ነገር አለው። State honor, the Order of the Nile. The Nile is so beautiful, so magnificent. It's such a beautiful title, the Order of the Nile. Thank you very much, Mr. President. Appreciate it. Great honor. Donald Trump, the Order of the Nile. That is Egypt's top big smiling gold medal, cameras everywhere. And you already know what Donald Trump really heard when he heard Nile. He thought it was a resort. Believe me, beautiful rivers, tremendous golf course. ነብሶም ነጊርዎም ኣሎ እዚ ኣብ መንጎ ግብፅን Mr. President. ኣብ መንጎ ግብፅን ዶናልድ ትራምፕን ዝተፈፀመ ነገር ክትሪኦ ከለካ ኣዝዩ ኣገዳሲ ነገር እዩ። እዚ ኣገዳሲ ነገር ንብሎ ዘለና እዚ ናይ ናይል ኦርደር ኢሎም ሽልማት ዝሃብዎን ዶናልድ ትራምፕ ኣገዳሲ ነይሩ። ኣብ ኣገዳሲ መድረክ እዩ። ጉዳይ ናይ ናይል ድማ ንግብፂ ተቀዳማይ ፕራዮሪቲ ናቶም ኮይኑ ዘሎ ሕጂ ካብዚ ንኒአው what is going to happen ንዝብል መጀመርያ ኤርትራ ዲፕሎማሲያዊ ጭዋዳናታ ክትግትር ክትክል ኣለዋ ክትደፍእ ክትክል ኣለዋ። ስለምንታይ ግብፂ ፉል ፎርስ ናብ ኢትዮጵያ ፀቂጣ ክሰርሕ ምዃና ርዱእ እናኾነ እዩ ዝመፅእ ዘሎ። people understand this ሕጂ ካብ ሕጂ ንድሓር ግብፂ ኣጀንዳ ናታ ናብኡ ተኺላ ክትከይድ ምዃና ብግምጣሉ ኣብዚ እንታይ ኣውፅኦም ኣለዉ እዚኦም ሃውታትያን ኢትዮጵያ to lead Africa's 10-year maritime strategy ናይ 10 ዓመት ናይ ንግዲ ናይ ባሕሪ ማለት እዩ ማሪታይም ስትራቴጂ ኢትዮጵያ ክትመርሕ እያ። አንቱም ሰባት ማለት ፅላለ ኮሎ እንዲ ደረጃ ዝሓለፈ ፅላለ ኢና ንርኢ ዘለና። ኣብ ደገ ባሕሪ ዘይብሉ ብዛዕባ ኣብ ደገ ባሕሪ ዘሎ ናይ ኣፍሪካ ክመርሕ ይመርፅ እዩ። ናይ መሬት እንተበልካ ናይ ወሓይዝ እንተበልካ ሕረ የምሕረልካ እዩ። ኣብ ደገ ባሕሪ ዘይብልካ ናይ ማሪታይም ስትራቴጂ ክመርሕ እየ ምባል ፅላለ ናበይ በፂሑ ከም ዘሎ ኢና ንርኢ ዘለና። እዚ ኣርቲክል እዚ ኣብ ሶሻል ሚድያ ይዘውር ኣሎ። ኤርትራውን መሊሳትልላ ሓደ ቱርካዊ አክቲቪስት እንታይ ኢሉ መሊሱ ሓደ ሰብሲ ክፅለል ከሎ እንታይ ከም ዘርኢ ምልክታት ናቱ ንርኢ ኣለና ብምባል መሊሱ ነይሩ። ሓቂ ድማ እዚ ፅላለ ደረጃ ዝሓለፈ ክኾን ከሎ ንሪኦ ዘለና ኢና። እንታይ እዮም ዝብሉ ዘለዉ ኣብዚ ኣርቲክል Ethiopia will lead developing a 10-year maritime strategy aimed at transforming Africa into a global maritime hub. ስለዚ ኢትዮጵያ መርሕነት ክትቀበል እያ ናይ 10 ዓመት ኣብ ባሕሪ ናይ ባሕሪ ንግዲ ዲካል ንዕዑ ኣፍሪካ ቀዳመይቲ ኣብ ዓለም ንኽትከውን. The announcement was made ahead of Africa's Maritime Conference 2025 in Addis Ababa. ስለዚ ናይ ኣፍሪካ ናይ ማሪታይም ኮንፈረንስ ካካይድ እዮም። እዚ ከዓ ኢትዮጵያ መራሒት ናቱ ክትከውን እያ። ኣጀንዳታት ምፍጣር ኮንፈረንሳት ምግባር ኪሎሜ ዕላማ ድማ መክሰብ ኣለዎ እዩ። ኮንፈረንስ ክገብሩ ከለዉ እቶም ኣብቲ ኮንፈረንስ ሳተፉ ገንዘብ እዮም ዝኸፍሉ ንሆቴላቶም ንገለመለ እዮም። ስለዚ እቲ እንታይ ብልዎ እዚ ኮንፈረንስ ቢዝነስ ብሎ ቢዝነስ እዚ ኣብ ዱባይ እቲ ሆቴላት ገይሮም ብዙሕ ዓለም ለኻዊ ኢቨንትስ ትገብር እቶም ኣብኡ ዝኸዱ ድማ ገንዘብ ይኸፍሉ ሆቴላት ናይ ገለም ናይ ኤርላይን ስለዚ ኣታዊ ኣለዎ። ከምዚ እናገበርካ ኣጀንዳታት ትፈጥር ማለት እዩ። እቲ ዕላማ እንታይ እዩ ኤክስፓንድ ኣፍሪካስ ማሪታይም ወርክ ፎርስ ስለዚ ኤንሃንስ ግሎባል ኮምፒቲቲቭነስ ኣንሎክ ስለዚ ዳርጋ ናይ ኣብኡ ናይ ኣብ ደገ ባሕሪ ሰራሕተኛታት ንምዕባይ ኣብ ዓለም ተወዳደርቲ ክንከውን ከምኡ ድማ I don't know ማለት ብዙሕ ዘረባ እንዲ ዘሎ። ስለዚ ኢትዮጵያ is training ኢትዮጵያ ኣብ ዓመት 350 ናይ ከደት ኢንስቲትዩት ትሬንስ 360 ክኢላታት ሓይሊ ባሕሪ ተፍሪ ከም ዘላ እዚ ከዓ I don't know መርከብ ዘይብልካ እውን it's just እቲ ፕሮፓጋንዳ ወላ ኤርትራ መሊሳትልላ ኣብ መንገዲ የማነ ገብረ መስቀል ገይሮም ግን again ንሳቶም ኢዶም the program generates 50 million per 1000 officers placed at sea with projected value nearing Ethiopia's maritime strengths. Okay, I don't know ብዙሕ ዕግርግር ዘረባታት ይኣትዩ ዘላቦ እንታይ ማለት እዩ ከምኡ ዝግበር ዘሎ ናበይ ንምብፃሕ እዩ I don't know ግን ነዚ ሪፖርት እዚ ኣውፅኦም ኣለዉ ሓደ ሶማላዊ ወላ ኬንያዊ መሊሱ ነይሩ ኢትዮጵያ claiming to lead Africa's maritime strategy is laughable. መስሓቂ እዚ ኢትዮጵያ ኣብ ደገ ባሕሪ ክመሪሕ ክትብል ከላ ናይ ኣብ ደገ ባሕሪ ናይ ማሪታይም ስትራቴጂ ክመሪሕ ክትብል ከላ መስሓቂ እዩ። A landlocked country designing a maritime future for a continent with vast coastlines exposes the fantasy behind Addis Ababa's ambition. እዚ መዓት ሃገራት ሓያል ኣብ ደገ ባሕሪ ዘለዎን ዓበይቲ ወደባት ዘለዎን ከለዋ ኢትዮጵያ ናይ ኣብ ደገ ባሕሪ ስትራቴጂ ክመርሐ ናይ ኣፍሪካ ክትብል ከላ ኣብ ኣዲስ አበባ ዘሎ ስርዓት ክንምንታይ ኣብ ህውተታ ዝኣተወ ምዃኑ እዩ ዝነግር ዘሎ። It reflects the same obsession that drove its leaders to speak of sea access by any means, a rhetoric that has alarmed every racist state. እዚ እቲ ዕብዳን ንኩሎም ጎረባብቲ ሃገራት ሕማቅ ከም ስምዐን ስክፍታ ከም ስምዐን ዝገበረ ኣብ ደገ ባሕሪ ብዝኾነ ይኹን መንገዲ ክንረክብ ኢና ዝብል ካብዚ ዝብገስ ምዃኑ እዩ።
ስለዚህ ታይዚ ብሎ maritime leadership requires ports and naval presence and territorial waters. Ethiopia has none. Since 1993, it has depended on Djibouti and others for access to the sea. Yet, it continues to frame itself as a coastal power, while its neighbors with real coastlines rejected its expansionist ambition. ስለዚህ ኢትዮጵያ ካብ 93 ኣብ ደገ ባሕሪ የብላ ኣብ ጎረባብታ ናይ ሓይሊ ባሕሪ ሓይሊ ክትከውን ድሕሪ ኮይንካ ኣብ ደገ ባሕሪ ክህልወካ ኣሎ ሓይሊ ባሕሪ ክህልወካ ኣሎ ቴክኖሎጂ ክህልወካ ኣሎ ነዚ ምስ ሓስከ ኢኻ ትኸውን ኢትዮጵያ ግን ሓንቲ ዘይብላ ነቶም ጎረባብቲ ብኣፍ ደገን ትጥቀመለን ዘላ ስግኣት ብምፍጣር ትገብሮ ዘላ ዕንደራይ ዘርኢ እዚ ድማ ፅላለ ናታቶም ምዃኑ እዩ ዝነግር ዘሎ has no legitimate role in shaping and commanding maritime policy for the region. ስለዚ ዝኾነ ይኹን ቅቡልነት እውን የብላ ነዚ ንክትገብር until Ethiopia accepts its reality of being landlocked, the fantasy of African maritime leadership will remain a political comedy, not a policy. ስለዚ ኢትዮጵያ ኩንነታ ተቐቢላ ኣፍ ደገ ባሕሪ ከም ዘይብላ ክሳብ ዘይተቐበለት ኩሉ ትትገብሮ ዘላ ህውተታ ዳ እምበር ትርጉም ዘለዎ ፖሊሲ ወይ እውን ስትራቴጂ ከም ዘይኮነ ክርዳእካ ክኽእል ኣሎ እዚ ንጹር ዝኾነ ዘረባ እዩ ዝግበር ዘሎ ንዝርድኦ ኣምተሊ ንለባም ኣምተሊ ኮይኑ ዘሎ ግን ኣሚትካ ኩሉ ሓደ ኮይኖም ኩሉ ሓደ ስለ ዝኾኑና ዳ እምበር ቀፂሉ ካል ኣርቲክል እውን ተጻሒፉ ኖ ዲፕሎማሲ ናይ ኤርትራ ምንቅስቃሳት ትገብር ኣላ እዚ ምንቅስቃሳት እዚ ድማ ብመንገዲ ናይ ኣቶ የማነ ገብረ መስቀል ወፂኡ ዝነበረ እዩ ፍሉይ ልኡኽ ናይ ኤርትራ ዑማን ገፁ ከይዱ ከም ዘሎ ብመን ዝምራሕ ብሚስተር ነስረዲን መሐመድ ሳልሕ ሚኒስተር ናይ ንግድን ኢንዱስትሪን ማለት እዩ ከምኡ ድማ ሚስተር ሓጎስ ገብረ ሂወት ሄድ ኦፍ ናይ ህግደፍ ቁጠባዊ ኣማኻሪ has today met in Muscat Mr. Khasi bin Mohammed Al Yusuf, Oman's Minister of Commerce, Industry and Investment Promotion, as well as Mr. Badr bin Ahmed Al Busaidi. Okay, كلهم ministrat نتهم حلفتنا Oman تقبل مالو. In the respective meetings, the two sides have agreed to expand and consolidate investment and trade cooperation between the two countries. The Eritrean delegation will further hold a series of meetings with various other government agencies. እዚ ሓደ ካብቲ ኣገዳሲ ጂኦፖለቲካዊ ኣካይዳ እዩ ዑማን ማለት ጎረቤቱን ኢማራት እዩ ከምኡን ጎረቤቱን የመን ኣብ ህንዳዊ ውቅያኖስ ድማ ዓብ ኣፍ ደገ ባሕሪ ዘሎ ብንኡ ድማ ወሽመጥ ሓርሙዝ ኣብ ዝበሃል ዓብ ቁፅፅር ዘለዎ እዩ ስለዚ ንሱ ምስቲ ዘለዎ ቁፅፅር ከምቲ ኢማራት ልዕሊ ዓቕሙ ሓፍከፍ ክብል ዝፍትኖ ዘሎ ካብኦም ንላዕሊ እዚኣቶም ተዓፃፀፍ እዮም ዝደልዩ ዘለዉ ስለምንታይ መፂኦም ኣብ ከባቢና ምስ ኤርትራ ዲል ምግባር ዓብ ቦታ ክቦም ዝኽእል እዩ መበልካ ፍሉይ ልኡኽ ናቶም ናብ ኤርትራ ምስ ፕሬዚደንት ሃገር ኤርትራ ተራኺቡ ከም ዝነበረን ኣብ ተፈላለየ እዋናት ድማ ምስ ሚኒስትር ጉዳያት ወፃኢ ናይ ኤርትራውን ተራኺቦም ነይሮም እዮም ስለዚ ካብ ዲፕሎማሲ ናብ ቁጠባ ገፁ ዝሰግር ዘሎ ሽርክነት ኢና ንርኢ ዘለና ምናልባት ኣብ ናይ ካልኦት ዓለማት ክትሪኦ ከለኻ ከምዚ ዓይነት ርክብ ዓብ ነገር እዩ ዘተንብህ ኤርትራ ግን ኩሉ ግዜ ሎውኪ ስለ ዝኾነ ኣትሒቶም ስለ ዝርእይዎ እምበር እዚ ክልተ ልኡኽ ከይዱ ዘሎ ኣገዳሲ ብኤርትራ ኣገዳሲ ልኡኽ እዩ እዚ ዓብ ሽርክነት ንምግባር እዩ ምናልባት ብዙሓት ነቲ ኩነታት ናይ ኤርትራ ዘይትከታተልዎ ምስ ኢማራት ከይተባሰት ከላ ኤርትራ ኢማራት ሓደ ኣዝዩ ኣገዳሲ ቁጠባዊ መሻርክቲ ናይ ኤርትራ ነይሩ ኣዝዩ ኣገዳሲ ነይሩ ባንኪንግ ሴክተር ናቱ ካልእ ሴክተር ናቱ ምስ ኤርትራ ዓብይ ኣገልግሎት ካብቲ ናይ ኢማራት ሲስተም እያ ትጥቀም ነይራ ስለዚ ምስቲ ኢማራት ምስ ተባሰት ብትክክል ንዑ ክትክል ዝኽእል ዕድላት ትረክብ ክኢላ ናይ ካልኦትን ኣይፈልጥን እየ ምናልባት ስዑድያ ክትብል ትኽእል ኢኻ ግን ጨዋዳ ናይ ፋይናንስ ናይ ስዑድያ ምስ ናይ ኢማራት ከተወዳድሮ ይትኽእል ኢኻ ኢማራት ብጣዕሚ ተዓፃፃፊ ዝኾነ ሶፊስቲኬትድ ፋይናንሻል ሲስተም ሰማዕቢሎም እዮም ስዑድያ እውን ይጎዩ ኣለዉ ግን ስቲል ዴር ኖት ኣት ዳት ሌቨል እዚኦም ዑማን ብኢማራት ቀጥታ ዝፅለዉ ሃገር እዮም ጎረባብቲ ሃገራት እዮም ህልኽ ኣለዎም ስለዚ ዳርጋ ከምቲ ናይ ኢማራት ንሰማይ ጠቀስ ገዛውቲ እኳ እንተዘይሰርሑ ግን እቲ ኢንቨስትመንት ተቅርፂ ኣብ ቱሪዝም ኣብ ገለ ተመሳሳሊ ስትራቴጂ ዘለዎ ስለዚ ኤርትራ ምስ ዑማን ትገብሮ ዘላ ኣገዳሲ ስጉምቲ እዩ not very little ምናልባት ከም ዝሪኦ ዘለና ክልተ ልኡኻት እዮም ከይዶም ደለው no I think ናተይ ኣናብባ እዩ it's a very important step ኣገዳሲ ስቴፕ እዩ ንኤርትራ ጥራይካ ኣይኮነን ዑማን ንባዕላ ነቲ ዓንዳር ወይ ከዓ ትዕቢት ዝመልኦ ንዓለም ንኣፍሪቃ ንምግባእ ትኸዶ ዘላ ኢማራት ኣይፈትዎን እዮም ክልቲኦም ተሃላለኽቲ እዮም ስለዚ ኤርትራ ድማ ክፃወት ኣለዋ ነቲ ህልኽ ኢማራት ብኢትዮጵያ ገይሩ ሽግር ክፈጠረልና ዝፍትን ተሎ ምስ ዑማን ምስ ስዑድያ ሎክ ክትገብራ ኣለካ ብክልቲኡ መንገዲ ቼክ ሜት ክትገብሮም ክትክእል ኣለካ ኤርትራ ንዘለዋ ስትራቴጂካዊ ቦታ ኣብ ደገ ባሕሪ
ኣቀማምጣ ክትጥቀመሉ ኣለዋ ክንብል ከለና this is exactly how we use it ምክንያቱ we have to በተደጋጋሚ የሪየኩም ኣለኹ እዚ ኻ ማለት ነገራት ሰብ አይፈልጦን ወይውን ገለ ማለት አይኮነን everybody knows this small but important ቦገርና አስተብሂልና ክሪዮ ስለዘለና if we እንድሕሪኹም እዚ ካርታ ትሪዎ ዘለኹም አረቢያን ፔኒንሱላ ዝበሃል ካብ ኤርትራ ተበጊስካ ናብ ህንድ ገጽካ ክትከይድ ከለኻ ብዓብ ክፋል ናይ ባሕሪ እትውንን እዚኣ ዑማን ትበሃል ሃገር እያ ስለዚ ምስ የመን ርክብ ኣለዋ ዶብ ኣለዋ زيادة تنا إمارات كايدا قلنا عتاتهم سقى سلد فترة لهم أبزح نجارات سلد سحابو إيرترا تجبر زلا نا إيرترا قد سنت يريوهم لازم سيرترا شركة نت كجبرو كده ليكم زغلو ترتري بلين سلازي what you see in here it's not an easy thing بغالي يلوز حلف ويون simple نجار جيرنا عن وزدي بلان I think there is many عمان زبال كم تري وزر لهميو and at the end of the day إيرترا أقداسيت بارتنر كتكونها تخليها من البات كاب إيران ورد مسؤولكم تكارتا تريوز لهم عمان إمارات أزين يشتي تريوز لهم بالسعودية مس عمان نزرهب نشتي إمارات زبال كمون قطر زبال عمان جن عبها قري اختفلتو مسير تراخو قبرز غركب دما تمل على عدنا تالو مستمسي إمارات زلهم حقوز كمدما إمارات من السعودية زلو أتاحيسكا إيرترا مزي عمان كنت قبرة تخل لعلا قداس نزلوا زمدنا كون كم زغلية زقمتانه سازي will further hold series of meeting with various other government agencies سازي تصفان قبر أبزل على درجة بتحوزي إيرترا زربح partnership كفتر إيرترا دما زلوا استراتيجية كمامتا بزيادة خطة كمال الله نحنا نقبرون نخالوت مرد مخانر ما بسمعوا ነገር እየሸተተኝ ነው። በነገራችን ላይ የኤርትራው ፕሬዝዳንት ኢሳያስ አፈወርቂና የሱዳኑ ጠቅላይ ሚኒስትር ዶክተር ካሚል ኢድሪስ ያደረጉት ውይይትን ተከትሎ የኤርትራ ባለስልጣናት የኤርትራ የሚዲያ ተቋማት እንዳለ የሁለትዮሽ ጥምረት በማለት አልበስብሰው ታልፈዋል። እኔ ግን የሆነ ነገር እየሸተተኝ ነው። ይሄን እንዲሸተኝ ያደረገኝ ደግሞ የሱዳኑ ጠቅላይ ሚኒስትር ዶክተር ካሚል ኢድሪስ ከኤርትራው ኤርቲቪ ጋር ቆይታ አድርጓል። ባደረጉት ቆይታ ላይ አንድ ጥያቄ ተጠይቋል። የጠየቁት ጥያቄ ምንድነው? ሁለቱ ሀገራት የቀይ ባህር ዳርቻን ደህንነት ለማስጠበቅ ምን ያደርጋሉ? የሁለትዮሽ ስራ ይላል። ሁለቱ ሀገራት ምንድነው የሁለትዮሽ ጥንቃቄ ማድረግ ያለባቸው ደህንነት ላይ የሚለው ላይ የተጠየቁት ጥያቄ ላይ የሱዳን ጠቅላይ ሚኒስትር ምላሽ ሰጥቷል። የሱዳን ጠቅላይ ሚኒስትር ምንድነው ያሉት? የኤርትራው ፕሬዝዳንት ኢሳያስ አፈወርቂ በኮርፖሬሽን ወይም ደግሞ በጥምረት ከሌሎች ጎረቤት ሀገራት ጋር በጋራ ቀይ ባህር ላይ የመስራት ፍላጎታቸውን በማድነቅ ሱዳን የቀይ ባህርን የጋራ ደህንነት ለማስጠበቅ እንታይ ትብል ዘላ ባሻይድ ድማ ኩላቶም እንደ ማብናይ ጉዳይ ናይ ኤርትራ ሊቅነት ዘለዎም ዝኾኑ ኤርትራ ምስ ግብፂ ናይ ሱዳን ፕራይም ሚኒስተር ናብ ኤርትራ መፅኡ ላብ ዝነበረ ኣዝዩ ተሓጒሱ ከም ዝነበረን ምስ ኤርትራ ድማ ኣብቲ ኢንተርቪው ዝገበሮ ስትራቴጂካዊ ርክብ ብፍላይ ንቀይሕ ባሕር ዝምልከት ክልቲአን ስትራቴጂካዊ ናይ ሴኪሪቲ ዲል ክገብራ ከም ዝኾና ብሓባር ድማ ክሰርሓ ምዃና ዝነግሮም ዘሎ نعاي قال نجار حرخ بلانه له قال يشتتن له قال يتسقم يسمعنا له سمعكم الله بخنياتو ابدان سلازولا برسهم قدينا بحرنا عاوز ملكات هيكون it's not your business you have nothing to do with this بحيل دو ودي حوسوني زغون هاجر رغينا زي ملكتكم اجندا عاوز ملكات هيكون سمعوا مجد دايب ጠበቅ ከነሱ ጋር ተጣምራለች ብሏል። የኤርትራው ፕሬዝዳንት ኢሳያስ አፈወርቂ ከመቼ ወዲህ ነው በኮርፖሬሽን የሚያምነው? ኢትዮጵያ በመጀመሪያ የአሰብ ወደብ ላይ የጠየቀችው በኮርፖሬሽን በጋራ እንስራ የጋራ ተጠቃሚነት ይኖር በሚል ደረጃ ያቀረበችውን ጥያቄ ጭምር የኤርትራው ፕሬዝዳንት ኢሳያስ አፈወርቂ ውድቅ አድርገውታል። ለሱዳን ሲሆን ሱዳን ወደቦች አሏት። ሱዳን ወደ ቀይ ባህር የምትገባበት የባህር በር አላት። ኢትዮጵያ የባህር በር የላትም። የባህር በር የሌላት ሀገር ኢትዮጵያ በጋራ እንስራ ብላ ጥያቄ ያቀርባላቸው كم ريز لنا زوم سبازياتهم لنكني سومالي لاند ماشي ومالو ناي سومالي لاند افتعدي ركب جبرا ليز بحال but there is nothing we can see جي كابتن ساتو لزلا ايرترامس سودان ركب كن جبرينا زبل زلو ويون ايرتراس كاب ماسيا شركة تفلت بريزنت سياس كخام ماسيو كوبريشن ويون حبراوي شركة تفلت نابليوم اشكال الكتاوت زفتن زلو ايرترا تفلت دي اي تفلت ان اخم زملكت قداي كونن بتو خينا بتغني إيرترا مس مشاركة في قدانا السودان عبي شركة تعلون كل يوم أفتق بحريهم ولا أنت بحريهم سلزي نعتاتهم زتعز بزحنا تقلو أبز قدانا الصومال أنتايس كي إلهم صحيفة مالو صومالويان نزي نزر كبز مصرايو نمرحيهم يوم حميهم تمرحنا أثناء بسنكزي شيخ حسن شيخ محمد دبال بسنكزي وردتنيا مراحي زقاتي من نازله مجمر يا إثيوبيا من صومالي لاند مسكبر أبي أحمد
من يوم أبقون خاطة طويلة ملما إرتران قبتنا يوم تطويلة ملكا أبي نخفشل زقبور السم يوم نيرب نعم تليمكا مس أبي وشلخلخ كتبلنا عاخا نيشتيت أيتا أخوان لي سكا بدحريقا نتامي مرانو ما فاندرستاندينج بدحريت مليسوالو كمزا عينت وردتنيا مراحي ناي سومال تراهي فلتني سلازي مشاركت سلدي فلت ربحانه هاجر أصبيقو سلازي ردو مس حراديو لا مس حراديا كم زبان مس حراديو أبي أحمد وشلخلخ قبل نتك نسأل زلو سومالي لاند دما أديس أبامتيو مسور ركباتي قبرالو سلازي بزحات كم زبلو زلو نتي ندادد وغاز رغيبنا زبلو زلو بسومالي لاند الموسى أما ودات هذا سومالي لاند سويلو ما يكونوا كقبرولو of course ناتهم ديماند سكوليو إمارات تسرحوا زلا دراما سلو زخونة دما نتصوري خاون تلازي ساتهم لزو كنتات يريولو نريو زلنا كنتات نابير ترا زتوكوري بزح نتبتاتنا نسمع زلنا but this is a routine thing right now هذا لمود نجر جرنا وسيدنا سيو I saw this stat and it blew my mind. Remember those stimulus checks we got back in 2020? $1,400. The government was handing it out like candy. Well, if you had taken that $1,400 and bought Bitcoin when you got the stimulus check, you'd now have أبجزية بيتكوين أبجزية كريبتو منكس أمريكا نفسه كف أمريكاوي شحن $300 كم هي بيبوانيرو لبامات نتن شحن 300 ناب كريبتو انفستس قبرون شحن 400 دهبيوم تابن 316 شحن 300 ناب بيتكوين انفستت قبرنيركا لومي اسران حدن شح مخون الكانيرو اسران حدن شح انت مالتي you have to learn to invest مقبار تزي كيلكا كل جزء لوزر كوين كهتو دايخا حماق سلزخون كازا يكونس السيستم ريجد تبلاشو سيستم سلزخونه invest زي قبر زقزع سيستم يزلا بزم عربا عالم اب كل عالم سازي invest ممر ديخا دكتور ديخا حكيم ديخا سراتنيا تريد ديخا انجينير ديخا ميكانيك ديخا invest مقبار تزي كيلكا بقطبا كتسيخا ساتا زربا نمالس نابتنا زبانا هج وتم زي تقولوا دما مساناتا ما هيكم سقوم تخطوزو تقولون بروجرام لنا اب كومنت سكشن زلو لينك اتيهم دما حبري توصلوا let's go አባታችን የሆነው የባህር በር ባለቤትነት አጀንዳችንን እንደ ኃጢአት የቆጠረው ሻዕቢያና ጋሻ ጃግሬው የግብጽ መንግስት በአሁኑ ጊዜ በዓለም አቀፍ ደረጃ የተጎናጸፍናቸውን ድሎች ለማክሸፍ እንደ ፈረስ የሚጋልቧቸውን ባንዳዎች በማሰማራት ላይ ይገኛሉ። ለዚህም ደግሞ እንደ جيتي أجندات كلنا بإرترا زغنا بروباغندا نجيو بافدق بحريز وردوم سعرت يخون دبلوماسيا وقسقاسا نقبر لنا بزبل تكيكا نتي بفانوز وردوم زلت في عد ما شعبية زتكم لهم زلو أفراس بزبل تكيكا بروباغندا يغطس لالو أغلط بزمولو ولا وتحضرهم قسقاسات ناتهم تايكم زمسلون أبز سمعو ደረሰበትን መቋቋም ያቃተው አገዛዝ በርካታ የኦሮሚያ ልዩ ኃይል አባላትን ወደ አማራ ክልል ማስገባቱ ተገለጸ። ፋኖ የደረሰበትን ከባድ መቋቋም ያቃተው የአብይ አህመድ ወንበር አስጠባቂ ኃይል ከደቡብና ኦሮሚያ ክልሎች በርካታ ልዩ ኃይሎችን ወደ አማራ ክልል እያስገባ መሆኑን ምንጮች ገልጸዋል። ሆኖም ወደ አማራ ክልል እንደ ግሪሳ የገባውን ጨፍጫፊ ኃይል እየሳቡና እየቆራረጡ እንዳይወጣ ማድረግ የፋኖ ጦር አመራሮች ትልቅ የቤት ስራ ነው ተብሏል። ፋኖ ወደ መደበኛ ውጊያ كم نريد زلنا بفانو صبو غيرو ذكر زلو سراويت ناي ابي كابتن اي فدرال منغستي كابتن اي ناي بلصغنا سراويت بال وي كا ايديف دبال كابو وتيوم ناي اورومو فولي حيلي نبامحرا እዚ ዘረባ ድማ እንታይ ማለት እዩ ናብ ሲቪል ዎር ክኸየደሉ ዝኽእል ዝለዓለ ደረጃ ጀኖሳይድ ዝበሃል ሕጂ ይክመፅ ተዲሁን ናይ ኢትዮጵያ ሰራዊት ዘይኮነ ናይ ኦሮሞ ሰራዊት ምስ ናይ ኣምሓራ ملشا ወይ ምስ ናይ ፋኖ ሓርበኛ ፋኖ ዝበሃል ናይ ኣምሓራ ምስኩ ዋጋ ይድመጽ ዘሎ ናብ ኩነታት ናብ ካልእ ማዕዝን ክኸይድ ከም ዝኽእል ንምግማቱ ሮኬት ሳይንስ ኣይኮነ it's a very simple thing is በቀሊሉ ናብ ካልእ ማዕዝን ንኽትኮስ ዘሎ ተኽእሎ ሕጂ ዝለዓለ እዩ ዝኸውን ነዚ ድማ ብብዙሕ መንገዲ እዮም ዝዛረብሉ ዘለው ሕርቃን ናቶም ናበይ ምዃኑ ረአዩ እዚ እኔ አሁን ይሄ አሁን ወልዳ ላይ ምናምን የሚደረገው ጦርነት ሸኔ እዚህ በየቦታው የሚያደርገው የሽፍታ ተግባር የወያኔዎች የሚያደርጉት እንቅስቃሴ በሙሉ የዚህ አባት ኢሳያስ አፈወርቂ ነው። ምንም ማሽሞንሞን አያስፈልግም። ታሪካዊ ጠላታችን የቅርብና የውጭ ጠላት ምናምን የሚባል አንድም ነገር የለም። አሁን በስልጣን ላይ ያለው የኤርትራ መንግስት ኢትዮጵያ ውስጥ መረጋጋት እንዳይፈጠር እያደረገ ያለ ወያኔዎችን አስታጥቆ በወያኔዎች በኩል
ሰሜን ወሎ አካባቢ የሚንቀሳቀሱ ወንበዴዎችን አስታጥቆ አንዳንድ መንግስት መዋቅር ውስጥ የተሰገሰጉ እዚህ ላይ ሊሰመሩበት ይገባል። ሌላ የመንግስት መዋቅር ውስጥ የተሰገሰጉ ወንበዴዎች አሉ፣ መረጃዎችን አሳልፈው የሚሰጡ እነሱን ተባባሪ አንተም ተቆርጦ የሐሳብ የሚደርሰው ኢትዮጵያ ውስጥ መረጋጋት እንዳይፈጠር እያደረገ ያለው ኢሳያስ አፈወርቂ የሚባለው ሰውዬ ነው። እሱ ደግሞ በቀጥታ በተዘዋዋሪም አይደለም በቀጥታ የሚደገፈው ግብጽ ካይሮ ላይ ከም ንሪኦ ዘለና ዳርጋ ወግዓዊ ኣውያትዮም ጀሚሮም ዘለው እቲ ኣውያት ድማ ኮለል ደልዮ ዘይኮነ ኣብ ወልድያ ዘጋጥመና ዘሎ ስዕረት ኣብ ሰሜን ወሎ ዘጋጥመና ዘሎ ኣብ ገሽና ዘጋጥመና ዘሎ ፋኖ ዝበሃል ዝዝክረና ዘሎ ሻዕብያ ስለ ዘለዩ ኩሉ ዝንኾኑ ዘለና ሻዕብያ ዝገብሮ ዘለዩ ፕሬዚደንት ኢሳያስ ክውገድ ኣለዎ ንዑ ክንኣለለና ንሱ ድማ ቀጥታ ምስ ግብፂ ዝሰርሕ ዘሎ ዝብል ኣውያት ኢና ንሰምዕ ዘለና እዚ ኣውያት እዚ መጀመርያ ቅድሚ ዝተወሰነ ኣዋርሕ ኣምፅኤ ነይረ ሰብ እዚ ሽሙ ክፈልጦ ስለ ዘይደላ ይፈልጦን እየ እቶም ትፈልጥዎ ዳም ፀሓፍዎ ኣነ ዘገድሱን ሰባት ኣይኮኑን ዘረባ ናቶምን ስነ ሓሳብ ናቶምን ረስሓት ናቶምን እዩ ክንፈልጦን ክነቕሓሉን ዘለና እምበር ሽሞም ኣገዳሲ ይኮነ እንታይ ይብል ነይሩ እዚ ኤርትራ ዝሞተ ሃገር እዩ ተስፋ ዘለዎ ሃገር ኣይኮነን ኣብ ኤርትራ ዘሎ ፖለቲካዊ መርሕነት ወላ ሓንቲ ዓቕሚ የብሉ ወላ ሓንቲ ግዜ ክወዘልና ይክእል ኢሉ ዝፍክር ዝነበረ እዩ እንታይ ዳ ኤርትራ ከይበፅሓካ ዳ ክንደዚ ኣብያት ፈጢሩልካ ኤርትራ ዝኾነ ንፋኖ ወይ ንኻልእ ትሕግዝ ከም ዘላ ዘረጋግፅ ጭብጢ የለን ግን ፋኖ ዝኣክል ትማል ፅንዕቆ ዝነበርካ ከምዚ ገይሩ ክذክረልካ ሓበራዊ ኮማንድ ዘይብሉ ሓበራዊ ስለያ ዘይብሉ መካናይዝ ሰራዊት ዘይብሉ ድሮናት ዘይብሉ ዓበይቲ ወታደራዊ ሊቃውንቲ ዘይብሉ ተመክሮ ናይ ኩናቱን ድሩት ዘለዎ ካብ ምልሻ ናብ ምዱብ ሰራዊት እውን ዘይሰገረ ከምዚ ከሳቅየካ ትኽኢሉ ህወሓት ቲዲኤፍ ዳ እንታይ ገብረካ ህወሓት ጀነራል ኣለዎ ጀነራላት ኣለዎ ነቲ ንስኻ ትምካሓሉ ዘለካ ሰራዊት ዝመርሕዎ ዝነበሩ ህወሓት ኣለዎ ንህወሓት ዝመስረተ ሻዕብያ ድማ ኣሎ ህወሓት ኮይኑ ንኢትዮጵያ ኣትዩ ከም ማሓደር ዝገበረ ሻዕብያ ድማ ኮፍ ኢሉ ኣሎ ስለዚ these people are already they gave up ማለት ካብ ዘረባኦም ከተነብብ ተጀሚርካ ዓቕሚ ከም ዘይብሎም ምስ ሻዕብያ ክገጥሙ ኩነታት ናቶም ክፈትሑ ዓቕሚ ከም ዘይብሎም ካብ ቃላቶም ከተንብቦ ትኽእል and ከም ኤርትራዊ ኮይንካ ክትሪኦ ከለካ we are enjoying this moment ነዚ ሞሜንት እዚ enjoy ግበርዎ ምክንያቱ ተኸራ ናቶም ሰሚዕና ኢና ታህዲድ ናቶም ሰሚዕና ኢና በረቕረቕ ናቶም ሰሚዕና ኢና ሎሚ ኸ ኣብያቶም ክንሰማዕ ኣብቂዕና ኣሎ እዚ ኸ ሻዕብያ ሓንቲ ስጉምትን ቅድሚት ከይተበገሰ ከሎ ዝግበር ዘሎ ኣብያት እዩ and for whatever reason ኣብ ኣስመራ ሽግርን ፍርህን ራዕድን ኣትዩሎ ኣሃም ፖለቲከኛታት ናይ ኤርትራ ከምዚ ኮይኖም ዝብሉ ካ ትሰምዕ እንታይ ስለ ዘጋጠመዮም ክፈሩ ኣብ ኤርትራ ኣብ ወልድያ ከባቢ ዘሎ ፋኖ ክስዕር ዘይከኣልካስ ናብ ኤርትራ ከይትመፅኦም ዶም ፈርዮም man this is craziness ፅላለ ደረቱ ክሓልፍ ከሎ እንታይ ከም ዝመስል ኢና ንርኢ ዘለና ሓንቲ ካብቲ ተብሎም ዘላ ድማ ብፍላይ ኣብዚያ ንሰምዓት ፀናሕና ፋኖ እንታይ ገብሮም ኣሎ መንስማዕ ሽዑ ናብቲ ፅምዶ ገፅና ክንሰግር ኢና የተለያዩ ቀጠናዎች በውጊያ ድል ሲያደርግ አገዛዙ ያቀደውን የእርስ በርስ ግጭት አከሸፈ። የአብይ አህመድ ዙፋን አስጠባቂ ሰራዊት በአፋብኃ የደረሰበትን ጥቃት መቋቋም ሲያቅተው በወገን አሰላለፍና መጠነኛ ውጊያ ብቻ ከመደምሰስ ለመዳን የወረዳ ከተሞችን ጥሎ መሸሽ መጀመሩን አፋብኃ አስታውቋል። ከሰሞኑ በዘመቻ አደማሊ ወይም አባናደው በሚኒሊክ እዝ ከፍተኛ ውርደት የተከናነበው የአብይ አህመድ ሰራዊት በአሳምነው እዝ ተጨማሪ ውርደት ተከናንቦ ከተሞችን ለቆ እየወጣ እንደሆነ ታውቋል። አፋብኃ ደቡብ አማራ ቀጠና አሳምነው እዝ አጼ ዘርዓ እንታይና ንርኢ ዘለና አብይ አህመድ ኩሉ ዓይነት ረሳሕ ገይምስ all the tricks on the book ክጥቀመሎም ከም ዝኽእል ምፍላጥ የድሊ ኩሉ ረሳሕ ገይም ንኣብነት ዕጡቃት ምልሻ ናይ ኣምሓራ እዩ ዝጥቀም ዘሎ ምልሻ ናይ ኣምሓራ ኣንጻር መን ኣንጻር ፋኖ እዚ ኸ እንታይ ዕላማ ንኣምሓራ ንሓትዕዶም ከም ዝናቆቱ ክትገብሮም ልክዕ ከምታ ኣብ ትግራይ ዝገብሮ ዘሎ ፅኒልና ንሪኦ ኢና ንተጋሩ ቲዲኤፍ ኢሉ ነቶም ድማ ሓራ መሬት ኢሉ ንሓትዕዶም ከባልዖም ኣብ ኣምሓራ ድማ ተመሳሳለ ስልቲ ዝገብር ዘሎ ስለዚ ኩሉ እቲ ስትራቴጂ እቲ ብልፅግና ዝበሃል ሰራዊት ናቱ እናሰሓበ ንሓትዕዶም ከናቆቶም እሱ እቲ ዕላማ ናቱ ኣብ መወዳእታ ምክንያቱ ናይ ኣምሓራ ናይ ብልፅግና ወይ ከናይቲ መንግስቲ ኣምሓራ ምልሻ ተባሂሉ ምስ ኣንጻር ፋኖ ንሓትዕዶም ተበይቶም መን እዩ ዝስሕቕ መን እዩ ዝኽየፍ ኦሮሞን ኣብይ ኣሕመድን እዮም ዝኽየፉ ኣዲኤንድ ናይ ኣምሓራ ሓይሊ ህዝቢ ኣምሓራ ዝበሃል እናተዳኸመ ክኸይድ ኣሎ ልክዕ ከምቲ ትግራይ ተዳኺሙሉ ዘሎ እሱ ስለ ዝኾነ እቲ ጌም ፕላን ናቶም ስለዚ ካብዚ ሓሊፉ ግን ካልእ ጌም ካ ረሳሕ ጌም ሓሲቡሉ እዮም ዝብሉ ዘለዉ ስለዚህ ሁላችንም አይ ቲንክ በያለንበት የመከላከል ስራ እዛ አካባቢ የሚኖረውም ህዝብ
የእርስ በርስ ግጭት እንዳይፈጠር እልቂት እንዳይፈጠር መጠንቀቅ ያለበት ይመስለኛል። መሳይ ገለታው ሌላው በአብይ አህመድ በኩል በጣም አደገኛ በሆነ ሁኔታ እርምጃ የወሰደው እሱ የሚቆጣጠራቸውና የሚያሰማራቸውን የሸኔ ታጣቂዎችን አሁን በደንብ መሳሪያ ሰጥቷቸው ወደ ቀጠናው እንዳሰማራቸው ነው የተነገረው። ምናልባትም የዘር ፍጅት ከተፈጸመ በእነዚህ ኃይሎች መንግስት የለውበትም አይነት አቋም ለመውሰድም ከወዲሁ እንታይ ይሓስባለ እዮም ዝብሉ ዘለው መዓልታዊ እከይ ተግባራት ናይ አብን ናይ ስርዓትን ኢኻ ትሰምዕ ግን ደሰንብድ እዩ እጂ ድማ ሸነ ዝበሃሉ ባዕሉ ዘቆሞም ባዕሉ የሰልጥኖም ከም ዘሎ አቢ ስለዚ ናይ ኦሮሞ እጡቅ ጉጅለ ሸነ ዝበሃል ስለ ዘሎ ካልኦት ሸነ ዝዓይነቶም ባዕሉ አሰልጢኑ ናብ ክልል አምሓራ ንህዝቢ ክሓርሙ ይሰዶም ኣሎ ብኻላ ዘራርባ ነቲ ኩናት ምስ ፋኖ ገጢሙ ስለ ደዕዎ ዘሎ ንህዝቢ ኦሮሞን ንህዝቢ አምሓራን ኣብ ንሓትሕዱ ገይሩ ንሳቶም እቲ ኩናት አክን ምስ ብልጽግና ንሰራዊቱን አምሓራም ኦሮሞን ንሓትሕዶም ክዋግኡሉ ሲቪል ዎር ንክገብር ዝፍትን ዘሎ እዚ እዚታት ኩሉ እቲ ረሳሕ ገይምስ ደይመ ደይሉ ናተይ ስራሕ ኢሉ ሒዝዎ ዘሎ ዓለም ከንታይ ትብለላ ኣጆኻ ኣቢ ክንሕግዘካ ኢና ትብሎ ዘላ ዝሕዝን እዩ ንስማዕ ጥራይ ንሕና ነዚ ነገር እዚ ናባኹም ነምፅኦ ኣለና ናብ ትግራይ ከይሰገርና ከለና ሓንቲ ኣብዚ ዓለም ቀነድ ወፀት እስከዚያ ስምዑለይ ኤሊ ኣብዚ ጽምዶ ዝኽኣቱ ኣገዳሲ እዩ ምክንያቱ እቲ ፖለቲካ ናይ ኢትዮጵያ ብብሄር ብኸባቢ ዝተወደነ ስለ ዝኾነ ናይ ኦሮሞ ሓይሊ ተደኣ ዘይኣትዩ እዚ ዘሎ ናይ ኣምሓራ ሓይሊ ወይ ከዓ እዚ ዘሎ ጽምዶ ኣብ ክልል ኣምሓራ ተደሪቱ ክተርፍ ስለ ዝኽእል ናይ ኦሮሞ ሓይሊ ኣብኡ ክመፅእ ኣድላይ እዩ ኣብነት ወሎ ካብቲ ናይ ምኒልክ ሃርትላንድ ወይ ከዓ እቲ ቀንዲ መሬት ናይ ምኒልክ ዝበሃል ስትራቴጂካዊ ቦታ ናይ ኢትዮጵያ እዩ ብምዕራብ ምስ ኣምሓራ ዝራኸብ ብሰሜን ምስ ትግራይ ዝራኸብ ብምብራቕ ምስ ዓፋር ዝራኸብ ብደቡብ ከዓ ደቡብ ምዕራብን ምስ ኦሮሞ ዝራኸብ መሬት ስለ ዝኾነ ወሎ መሓዝ ማለት ፍላይ ተታሒዙ ዘሎ በዓል ጋሸና ገለ ዝበሃል ከባቢታት ወሳኒ ስትራቴጂካዊ ቦታ ናይ ኢትዮጵያ እዩ ተደኻቡ ሰጊርካ አዲስ አበባ ክትኣቱ ስርዓት ብልጽግና ክትኣሉ ኮንካ እቶም ናይ ኦሮሞ ሓይልታት ኣብዚ ክሕወሱ ኣገዳሲ እዩ ሕጂ ኣብይ ኣሕመድ ነቲ ጽምዶ ናይ ሰለስተ ሓይልታት ምዃኑ ናይ ኣምሓራን ናይ ትግራይን ናይ ኤርትራን ኢሉ ጥራሕ ምግላጹ ነቲ ናይ ኦሮሞ ሓይሊ ካብኡ ክንጥፍል ከም ዘሎ እዩ ዝመስል ከምኡውን ኣብዚ ዝቕፅል ዘሎ ኩነታት እቲ ናይ ኦሮሞ ልዩ ሃይል ዝበሃል ወይ ከዓ ፍሉይ ሓይሊ ናይ ኦሮሞ ኣብቲ ናይ ኣምሓራ ክልል ብዙሕ ሓይሊ ዝግዕዝ ዘሎ ይውሕዝ እዩ ዘሎ ስለዚ ኣብ መንጎ ኦሮሞን ኣብ መንጎ ኣምሓራን እውን ሓደ ግንባር ተፈጢሩ ኣሎ ማለት እዩ ስለዚ ኦላ ኣብቲ ጽምዶ ክኣቱ ናይ ኦሮሞ ሓይሊ ኣብ ጽምዶ ክኣቱ ወሳኒ ይመስለኒ እቲ ደኣ በቲ ዕላማ ኣብ ኣዲስ ኣበባ ከይድካ ንኣብይ ኣሕመድ ምእላይ ኮይኑ ከምዛ ንሪኣ ዘለና ዶክተር መብራህቲ ክዛረብ ፀኒሑ very very ጽቡቕ ዝኾነ መግለፂ ጽቡቕ ዝኾነ ትንተና ኢና ንርኢ ዘለና ስለምንታይ ኣብይ ኣሕመድ መህደሚ ክስንቲ ኮይኑ ጽምዶ ክሳዕ ክንደይ ኣሰንቢድዎ ከም ዘሎ ኩልና ንሪኦ ዘለና ኢና ስለዚ እታ ቼስ እታ ጌም ክትመልእ እንድሕር ኮይና ጽቡቕ ጌራ ሸነ ወይ ውትቲ ሸነ ዝበሃል ዘሎ ወይ ኦኤልኤ ዝበሃል ንሱ ኣብ ጽምዶ ክኣቱ ክኽእል ኣለዎ ዳርጋ ብጎቦ እኮ ንሪኦ ኣለና ምክንያቱ በዓል ንኣምን ዘለቀዶ ካልኦት ናይ ኣምሓራ ኣክቲቪስትስ ምስ በዓል ጀዋር ኮይኖም ኣብ ሓደ ፕላትፎርም ክዘራረቡ ንርኢ ኣለና እዚ ኸ እንታይ ዘርእየካ ብደገ ዘሎ ናይ ኦሮሞ ኤሊትን ናይ ኣምሓራ ኤሊትን ብሓደ ይሰርሕ ኣሎ እንኮላይ ምስ ናይ ትግራይ ኤሊት እውን ይራኸቡ ኣለዉ ስለዚ እቲ ጽምዶ ኣብ ባይታ ግን ጽምዶ ምስ ናይ ኤርትራ ፋኖ ምስ ኤርትራ ከም ዘሎ ዘርኢ ምልክታት ኣሎ ዋላ ካብ ወግዕ እንደዘይተረኣየ ኣወል ስዒድ እውን ዘተንብሆ እዩ እንታይ እዮም ዝብሉ ዘለው እቲ ዝኽየድ ዘሎ ጽምዶ ኣቢ ኣብ ኦሮሞ ንከይሕባእ ጀዋር ድማ ሓደ ግዜ ንፕረዚደንት ኤርትራ ሽሙ ፀዊዑ ዝተዛረባ እንተሎ ኣብቲ ብዛዕባ ኦሮሞማ ዝብል ኣብ መዓልትና ፅነት ድዩ ኣብ ካልእ ኣብ መዓልትና ፅነት ምስ ተዛረበ ፕረዚደንት ኢሳያስ ጀዋር ንኣቢ መሕቢኢ ኣብ ኦሮሞማ ከይትገብሩልና በጃኹም ኣቢ ንኦሮሞ ዝውክል ኣይኮነን ስለዚ ኣብ ኦሮሞ መሕቢኢ ትድለይሉ ኢሉ ነይሩ ስለዚ ንሸነ ኣብቲ ጽምዶ እንድሕር ኢቲኻዮም እቲ ዕላማ ንጹር ይኸውን 4 ኪሎ ምዃኑ ንጹር ይኸውን ስለምንታይ እንድሕሪ ኦሮሞ በይኑ ነቲ ሸነ እንድሕር ኣትሪፍካዮ ነቲ ህዝቢ ኦሮሞ ተቃዋሚ ዘሎ ምስ ኣቢ ክኸውን ትገብሮ ስለ ዘለካ ንኦሮሞ ብምሉእ ሒዙ
ነቲ ኩናት ንኸናውሕ ግዜ ክወስድ ስለ ዝኽእል ኣቢ very brilliant ዝኾነ analysis ንርኢ ኣለና ፅኒሕልና እውን ክሪኦ ኢና ምክንያቱ እቲ ፅምዶ ሓደ ካብቲ ውይ ዘብሎም ዘሎ ይስምዑ ዚ ካይደ ጽምዶ ስትፈጥር ፕሪቶሪያ የሚባል ስምምነት የለም። በኢትዮጵያ ፖለቲካ ውስጥ በፍጹም ሊገባ የማይገባው ኢሳያስ በፍጹም ነገም ከነገ ወዲያ ኢሳያስ መወገድ ነው ያለው። ከምስራቅ አፍሪካ ሰላም እንድትሆን ከተፈለገ ኢሳያስ መወገድ ነው ያለበት። አይደለም የኢትዮጵያ ፖለቲካ ውስጥ ተከታተል። ይሄ ነው እውነቱ። መቼም አያርፍልንም። መቼም አንዳንዴ በጥልቀት ስታነቡ ትደነግጣለህ። ያለፉት 6-7 ወራት ይሄ ሻቢያ ኮኔክት ሆነባቸውና ያደረጋቸውን ነገሮች ነው ማነበው ጀብሃን ለማጥፋት እዚ ታጽምዶ ጽቡቅ ገራ በሪሃትሉ ዘላ and አብርሱ አትያተያ ከም ቫይረስ አትይዎ ኮራፕትድ ኮይኑ ይርሱ ተወዲይኩ ሕጂ ኮን ከም ዝሓጽምዶ ተዛረብ ጽምዶ ስጉምትታት ነዊሕ ምስከደ ዝግበር ነገር የለን ስለዚ ከም ንሪኦ ዘለና እቲ ኩነታት ዳርጋ ናይ ፕሬዝደንት ኢሳያስ ፎቢያ ኣብ ውሽጢ ትግራይ ውሽጢ ኣትዩሎ ኣብ ውሽጢ ኤሊት ናይ ኣቢ ኣብቲ ካድረታት ናይ ኣቢ ኣብ ውሽጦም ኣትዩ ክብፅብፆም ጀሚሩ ኣሎ but hey this is a game over ዝበሃል እዚ ተሰሪሑ እቲ ገይም ጽምዶ ኣብ ሚድያ ጠጠው ኢሉ እዩ ምክንያቱ ኣብ ባይታ ሰራውሩ ስለ ዝሰደደ ውፅኢት ናቱ ድማ እቲ ዳይናሚክስ ኣብ ባይታ ንሪኦ ዘለና ጽቡቅ ዝኾነ ውፅኢት የርኢ ኣሎ and the people are enjoying the show ቶም ብማዕድን ንሪኦ ዘለና ሚድያ ነቲ ሾው ኢና ንርኢ ዘለና ምክንያቱ ኤርትራ ሓንቲ ስጉምቲ ከይገበረት ከላ ኣውያትን ዕግርግርናቶም ዳርጋ ከበሮ ዝናቀደና ደሊሎ ክንብል ንኽእል ኢና እስከ ካብኡ ሰጊርና ኣብዚ ንእሽተይ ካ ንስማዕ ገለ ከዓ መደዓዓሲ ቃላት ረኺቦም ኣለዉ ለችበት ሁኔታ ብንገመግም ይሄ ምን ቅዠታቸውን 45 ቀን ብለው የሚናገሩትም በሌላ መንገድ አንድ ሐሙስም ይሁን ሌላ እያሉ ሚቃዡትንም ይሁን በማናቸውም መንገድ ይሄ በብሶት ምናምን ውስጥ ያሉ ሰዎች ዛሬ ኢትዮጵያ ያለችበት ሁኔታ ዝም ብለን እንገምግመው ምናልባት ያ ቀውስ መጥቶ የቀውሱ የመጨረሻ ጫፍ የደረሰው የቲፒኤልኤፍ ኃይሎች ታንካቸው መርፋቸው ሁሉን ነገር አንጋግተው ደብረሲና በደረሱበት ወቅት ነበር የዛ ሁሉ መስቀልቀል ጫፍ የምንለው የመጨረሻው ክላይማክስ የሚባለው ላይ ደርሶ ነበር በቃ ያንን ኢትዮጵያ እየታመመች ከዛ በኋላ እዛ ጋር ስንደርስ የኦርጋኖች ፌለር ገጥሟት አይሲዩ ውስጥ ነበረች ብለን ልንጠራ እንችላለን እዛ ጋር ስንደርስ የኦርጋኖች ፌለር ገጥሟት አይሲዩ ውስጥ ነበረች ብለን ልንጠራ እንችላለን የኢንቴንሲቭ ኬር ዩኒት የሚባለው የጽኑ ኢትዮጵያ ከዛ ውስጥ ወጣ ጉንፋን አሟታል እንታይ ዝብል ዘሎ እዚ ነገራት ሽግርናትና ከቢድ ኣይኮነን ንኽብል ኢሉ እንዲሁ ኢትዮጵያ ትዛዕበየ ዓዘቕቲ መዓስ ኣጋጢሟ ነይሩ ህወሓት ሰራዊት ናይ ትግራይ ማለት እዩ ናብ ኣዲስ ኣበባ ገጹ ኣብ ዝኸደሉ ዝነበረ ግዜ ትዛዕበየ ሽግር ዘጋጠመና ሽዑ ነይሩ ብኻላ ዘራርባ ክንእርሞ ንሻዕብያ ኣእውዮም ሻዕብያ ዘድሓኖም ግዜ ኣብኡ ነይሩ ዝበድሀ ዝዓበየ ፀገም ዝነበሮም ይብል ኣሎ ወል እስከ ድሓን ብቓላትካ ንወሰዱ ካብኡ ንድሓር እንታይ ኣጋጢሙ ቅድሚኡ ዝነበረ ካልእ ካብኡ ንድሓር እንታይ ኣጋጢሙ ካብኡ ንድሓር እንታይ ኣጋጢሙ ሸነ ኣፀቢቑ ሓይሉ ፋኖ ኣብ ጎንኹም ዝነበረ ኣንጻርኩም ኮይኑ ኣብ ኦሮሞ ደገፍናትኩም ዝነበርኩም ኣንጻርኩም ኮይኑ ህወሓት ተንስኡ ተበራቢሩ ሰራዊቱ ሒዙ ተደላዲሉ ኣሎ እቲ ኣብቲ ኩነታት እዚ ዘድሓነኩም ሻዕብያ ድማ በዓልኩም ብፅጋብኩም ኣንጻርኩም ጌርኩሞ ስለዚ ካብቲ ሽዑ ዝገደደ ሽዑ ካንሰር ኢና ሓሚምና ነርና ሕጂ ድማ ጉንፋእ ትብል ኣሎ ቀዳማይ ካንሰርኩም ኣይሓወየን እቲ ካንሰር ኣብ ዝለዓለ ደረጃ ኣብ ዘለወሉ ጉንፋእን ረስንን ካልእ ኩሎም ሕማማትን ተወሲኽልኩም ኣሎ ማተር ኦፍ ታይም ናይ ግዜ ጉዳይ ዳ እምበር እቲ ሞትኩም ምፍንጃርኩም ዘይተርፍ ምዃኑ ዳርጋ ብኩሉ በርሂሉ ኣብ ዝዋን ክንብል ንኽእል ራሱን ችሎ የሚንቀሳቀስ አይደለም የራሱ የጀርባ አጥንት ኖሮት አያውቅም ሲመራ የነበረው በግብጽ ነው ሲረዳም የነበረው በግብጽ ነው ከዛም ማነስ ሲል ደግሞ በኤርትራ ነው የሚል ነገር አለና ኢሳት ከግብጽ ጋር እና ከኤርትራ ጋር የነበረው ግንኙነት ምንድነው ፋይናንሻሊ አይዲዮሎጂካሊ ባጭሩ ሎክ እኔ ኢሳት ከማቋቋም አብዛኞቹን ጋዜጠኞች ግብጽ ነው ያልኩ ኤርትራኖቹ አው ሰጥተዋል ምንም በረኛ ዳይሬክት እኔ የውጭ ጉዳይ ኃላፊ ነበርኩ እና ድርጅቱ የሚሰራውን ስራ ኦፍ ኮርስ በሚኒስተር ምንሰራቸው ሁላችንም የራሳችን ነገሮች አሉ እኔ መሰራውን አንዳንዱም አንደርጋቸው ላያቅ ይችላል አንደርጋቸው የሚሰራውን እኔ ላላቅ ይችላለሁ ቫይስ ቨርሳ የሰጡት ለኢሳት ሰጥተዋል ለድርጅቱ ሰጥተዋል ይሄ ማንክደው ነገር
አንዳርጋቸውንም ልጠይቀው ይችላል። አንተ ከዚህ በፊት አቅርበው ሰፊ ኢንተርቪው አድርገሃል አይደል? ኢትዮጵያ ጠላት የሆኑ ኃይሎች ኢትዮጵያን እንደ ሀገር የሚጠሉ ኃይሎች ካሉ ከማንም ጋር ዲል እናደርጋለን። ያንዴ በቢቢሲ አርቶክ ኢንተርቪው ጋር ያ እንታይም ዝብል ዘሎ ምሻዕብያ ይኮነ ብዝኾነ ኃይሉ ኮይና ንጸላኢና አብይ አሕመድ ንምድካር ጸገም የብልናን ይብልሎ ኤርትራ ዲና ክንሰርሕ ምስ ግብፂ ዲና ክንሰርሕ ምስ ስግንጢር ዲና ክንሰርሕ ንአቢ ምፍንቃል ክሳብ ዝኾነ we are in it ይብልዎ ኣለዉ ሻዕብያ ሓጊዝኩም ያ ይክብል ሻዕብያ ሕግዞም ከሎ ኢሳት አብይ አሕመድ ንኽመፅእ ሓጊዝዎም ነይሩ ያ ህወሓት ዝነበረ ስልጣኑ ንምብቃዕ ሻዕብያ ብዙሕ ገይሩ ቴንኪ ናቱ ግን ተገምጢልኩም አንጻሩ ፕሮፓጋንዳ ትገብሩ ኣለኹም ሓደ ጊዜ እቲ ኩነታቱን ከተብሩ ኣለካ ናብ ትግራይ ንስገር ሰላም ከም ዘሎ አብይ አሕመድ በርባዕተ ዓንፈት ህዚ ለሙኸነ ከቢድ ፍርሒ ስለዝኣተዎ በርባዕተ ዓንፈታት ጋዕገልጠም ሰራዊት የፀግዕ ኣሎ ናብ ትግራይ እዚ ብዋጃ ወገን የፀግዕ ኣሎ ብሰቆጣ ወገን ላፊናርዋ የፀግዕ ኣሎ ብሙሉ ጎንደር ወገን ዘሎ ብሙሉ የፀግዕ ኣሎ ብዓፋር እውን ከምቲ ትፈልጦ የፀግዕ ኣሎ ብጣዕሚ ኦልሞስት ትግራይ ህዝቢ እውን ናብ ክባን ዕፅዋን የእትዋ ኣሎ ማለት እዩ ኣብዚ ኩነታት እዙይስ ተለቪዥን ትግራይ ድምፂ ወያነስ ታደሰ ወረደ ልምዓት ጎብንዮም ታደሰ ወረደ እዚ ገይሮም ገለገለ እዩ ዝብላ ህዝቢ ክዳል ኣሎ እቲ መንእሰይ ክዳል ኢለው ከዳል እዩ ዘሎ ናይ ፌደራል መንግስቲ ውዕሊ ፕሪቶሪያ ከይፍፀም ዝገብሮ ዘሎ ምንቅስቃስ ዲስክሎዝ ክገብራ ነይርዎን ናይ ህዝቢ ትግራይ ኣካል መኸተ ክኾና ነይርዎን ዘን ሚድያታት እዚኣተን ማለት እዩ አስኢፍ ትግራይ በቃ ኖርማል አብይ ጋዕገልጠም ኮ የፀጋልካ ኣሎ በቃ በኩሉ ዙሪያ ማለት ከም ዓይነት ነገራት እዩ ዘለና መቸም ናይ ትግራይ ጉዳይ ኣብ ቀረባ ንዝከታተሎ ዘሎ ሰብ ንምግላጽ ዝኣክል ብማሕበራዊ መራኸብታቱ ኣቢሉ ናይ ደገፍ ፕሮፓጋንዳ ንሕወሓት ኣርኢሎም እቲ ተጀሚሩ ዘሎ ንዓብይ ሰራዊት ሕቶ ደሞዝን ጥቕማጥቕምን ኮይኑ ትማሊ ዶክተር ደብረጽዮንን ፕሬዚዳንት ታደሰን መልሲ ሂቦምሉ እዮም እትብል ፍልፍል ፕሮፓጋንዳ ህግደፍ እቲ ምውዕዋዕ ሰራዊት ትግራይ ናይ ሓደ ውድብ ኣይኮናን ናይ ህዝቢ ትግራይ ኢና ኢሉ በቲ ኣጋጢሙ ዘሎ ሰላማዊ ሰልፍን መንገድታት ምዕፀውን ንቐንዲ ወተሃደራውያን መራሕቲ መሓዝን ስጉምቲ ሰራዊት ትግራይ ኣብ ከቢድ ፀቕጢ ዝርከብ ፕሬዚዳንት ጊዜያዊ ምምሕዳር ትግራይ ጀነራል ታደሰ ወረደ ድሕሪ ናይ 24 ሰዓታት ስቕታ መብርሂ ሂብሎም ብጽሕፈት ፕሬዚዳንት ኣማቲ ግብረ መልሲ ተዋሂብሎም ከም ንሪኦ ዘለና ኩነታት ናይ ትግራይ ካብ ግዜ ናብ ግዜ ኣሻቓሊ እናኾነ ይኸይድ ከም ዘሎ ኢና ንርኢ ምናልባት እዚ በቲ ኣብ ጎደናታት ናይ ትግራይ ዘጋጥም ዘሎ በቶም ብርሃነ ብዛዕባ እዚ መብርሂ ብነይሩ ፅኒሕና ክንሪኦ ኢና ግን ቅድሚ እዩ እቲ ኩነታት ናበይ ገፁ ይኸይድ ከም ዘሎ ንምፍላጥ ዝኣክል I think it's ኢትዮጵያውያን ተጋሩሲ ዓበ ብደው ይፅበዮም ከም ዘሎ በዚ ኢኻ ትፈልጥ ኣብዚ ራይ ትግራይ ኮይኑ ሙዓለየ ክናፍቕ ንዱ ኣደይ ማዕለይ ትግራይ ኮይኑ ሙዓለየ ክናፍቕ ንዱ ኣደይ ማዕለይ ትግራይ ኮይኑ ሙዓለየ ክናፍቕ ንዱ ኣደይ ማዕለይ እዚ ትሪእዎ ዘለኹም እቲ ሓራ መሬት ተባሂሉ ዝኸደ ሰራዊት እዩ አብይ አሕመድ ዘብልዖን ደስትዮን ብደሞዝ ገይሩ ዝጅንጅኖ ዘሎ እንታይ ንክገብር ኩናታት ሕድ ናይ ትግራይ ንምግባር ንተጋሩ ንሓድሕዶም ንምውጋእ ንኣምሓራ እንታይ ገብሮም ኣሎ ንፋኖ ኢልና ብምልሻታት ተባሂሉ ኣብ ተዓዲ ዝስልጡን ኣምሓሩ ንኣምሓሩ ከም ዝዋጉ ይገብሮም ኣሎ ኣብ ኦሮሞ ፍሉይ ሓይሊ ናይ ኦሮሞ ምስ ሸነ ይዋጋ ኣሎ ናብ ትግራይ ድማ ናብዚያ ነጥብዚያ ንምኻድ ኢና ንሪኦ ዘለና እዚ ሰራዊት እዚ ንነዊሕ እዋን ድራማ ገይሩ ብዙሕ ውፅኢት ከምፅኣሉ ስለዘይከኣለ ብዙሓት ድማ ስለተመለሱ እውን እንታይ ገብራላ ውሽጢ ዓዲ ኣትዩ ድማ ነቲ ፀገማት ናይ ፖለቲካ ውሽጦም ኣትዩ ክገብረሎም ይፍትን ከም ዘሎ ስለዚ ትምክሕታ የድልዮን እዩ ኣብ ኢትዮጵያ በፂሓቶ ዘላ ሽግር ኣዝዩ ከቢድ እዩ ከምዚ ዓይነት ነገራት ካብ ዘይንርኢ ንሕና ብኤርትራሲ this is story ንዓና ዛንታይ እዚ በቲ ሓደ ዕጡቕ ጉጅለ ብዞባ ዓንሰባ ሓደ ዕጡቕ ጉጅለ ብዞባ ጋሽ ባርካ ሜቢ ኣብ 66 ክፍልታት ክበሃል ከሎ ዝነበረ ታሪክ ይመስል እዚ ያ ነቲ ኩሉ ንሕና ዝዘየብናይ ዓቐበት ሓንቲ ዘረባላ ናይ ጀነራል ስብሓት ፍሬ እንታይ ትብል ንሕና ናብ ወጋሕታ ገፅና ኩሉ ፀገምና ታለይቲ ናብ ወጋሕታ ቀሪብና ኣለና ክብሉ ከሎ ሳቶም ግን ለይቶም ሕጂ ኣትመፅእ ዘላ እዩ ፀለግልግ ናቶም ሕጂ ይመፅእ ኣሎ እቲ ለይቲ እቲ ደልሃመት ናይ ኩሉ መንከራና ብሕጂ ክመፅኦም ኢሉ ተዛሪቡ ነይሩ ንዓቲ መስል ዘረባ ነይራ ትኽክል ትፈልጥዋ ኣብ ፅሑፍ ግበርዋ ድሓን ነቲ ኩነታት ዝፈልጥዎ እስከ ንስማዕ እንታይ ይብሉ ኣሎ ኣብዚ ኣፍታ ናይ ሎሚ መዓልቲ ናይ ተጋደልቲ ናይ መቐለ ሰልፊ
ኣጀንዳ ኮይና ስለዝወዓለት ካብ ዝተፈላለዩ ከባቢታት ካብ ውሽጥን ካብ ደገን ቁሩብ እንታይ እዩ እስኪ መብራህበና ገለ ዝብል ሕቶታት ስለዝመፀ ንኦ መልኪተ መብርህን መሃብየ ናባኹም መፅየ ብሓፈሻ ሎም መዓልቲ ተጋደልቲ ከባቢ 150 ዝኾኑ ተጋደልቲ ናይ መሃያ ሕሉፍ መሃያ ይከፈለና ዝብል ሕጋዊ ሕቶ ሓቲቶም ኣለዉ ትሕቶ ግቡእን ትኽክለኛን እዩ ትሕቶኦም ግቡእ ስለዝኾነ ሕዚ ፕሬዚደንት ግዝያዊ ምምሕዳር ትግራይ ታደሰ ወረደ ኣኪቦም ኣለዋ ሓወልቲ ሰማዕታት ኣብዚ ሕዚ ሰዓት ውሳነ እንታይ ከም ዝኸውን ያው ክንሰምዖ ኢና በውን እቶም ኣባላት ሰራዊት ብዓብይ ጭብጨባ እዮም ተቐቢሎምዎም ሕቶ ሰራዊት ቁኑዕ ብምንባሩ ንሕቶኦም ዝፈትሕ ኣካል ተረኺቡ ሕቶኦም መሊስዎ ጉጅለ ክድዓት ኣብ ማሕበራዊ መራኸብታት ክነጥሩሞ ዓለም ዘስሕብ ኮይኑ እሞ የለን ዝብል መልሲ እዩ ተዋሂቦም ሰራዊትና በስርሑ ተመሊሱ እዩ ብምባል ንህፃን 4 ኪሎ ፀብጻብ ጥራይ ይግበሩ ብምባል ሻዕብያ ኣብቲ ጉዳይ ብግልፂ ምትእትታው የመልክት 4 ኪሎ ብኹነታት ብሓፈሻ ንሪኦ ዘለና እቲ ኩነታት እንታይ ድመስል ዘሎ ምክንያቱ ب4 كيلو دوጽ ዘሎ ሓበሬታ እንታይ ዝብል እንተሪኹም ኣብዚ ቦግ ኣቢሎም ዝገበርዎ እዩ ናይ ግብፂ ኣምባሳደር ካብ ኤርትራ ሰሊኹም ስዋሓት ከም ዝተራኸበ ዝብል ጽሑፍ ይኹም ዝብል ጎስጓስ እዮም ዘዝሩ ዘለው እዚ what is Egypt's ambassador doing in Mekelle Tigray region Ethiopia the Egyptian ambassador was seen engaging with senior TPLF officials including Fatlework Abiy Ben Zaatoy unauthorized and illegal under the Ethiopian constitution قلمله which mandates زيا فيديو زيا كل اليوم زبلوا زلوا ولا حنتي أبايتا زلوا ديالا نايجبس أمباسادر أبي إثيوبيا زلوا ديو ناب مقالة خيدو مسبع الفتلة ورك مسوحات تراخيب زبل زربا زيا فيديو يزروار لوجن كاب بلتقنا كادرات ناتهم انترفع حسوت حق أصل دي سمعنا حق أنت خوينينا نقرب حسوت تخوينو business as usual لنا نشجع مالتي لذي كونتاتنا إثيوبيا كونتات من البعض نيموداتا بزا برهان زبالغ نودا ትግራይ ይሁን ላዕሎት ወታደራዊ ኣዘዝቲ እዚ ነገር እዚ ሲሪየስሊ ሪኦም ፍታሕ ክገብሩ ኣለዎም ብህፁፅ ምክንያቱ ሕዚ ናበይና ንኸይድ ዘለና ዝብል ኣብ ትግራይ ዘለና ኩላትና ንፈልጦ ጉዳይ ስለ ዝኾነ ማለት እዩ ኣብ ዝቕፅሉ ክልተ ሰሙን ሓድሽ ነገር ክህልዩ ኢለ ስለዝፅበ ማለት እዩ ሓፈሻዊ ናይ ፖለቲካ ወይ ኩነታት ናይ ሃገር ናይ ኢትዮጵያ ናይ ቀርኒ ኣፍሪካ ሓድሽ ኩነታት ክፍጠር ይኽእል እዩ ዝቕፅሉ ክልተ ሰሙናት ወይ ከዓ መወዳእታ ሰሙን ወርሒ ጥቅምቲ ሓድሽ ነገር ክህልዩ ኢለ ዝፅበ ኣብ ግዝያዊ ምምሕዳር ትግራይ ይሁን ወል እንታይ ተሓድሽ ኣይንፈልጥና ብርሃነ ግን ነቲ ኩነታት ብቐረባ ዝከታተሎ ዘሎ እዩ ወልወይት ወይተንሲ ዘይኮነ በቲኦም ካልእ ዓይነት ኩናት ድማ ተፈኒዩሎ ይበሃል ኣሎ ንእሽተይ ክንሰምዕ ድራማ ናይ ካብ ፖለቲካ ናብ ድራማ ዝተቐየረ ኩነታት በቲኦም ኮራኹሩ ገይሩ ተዛሪቡሎ ማለት እዩ ኦፍ ኮርስ ኣብ ናቱ ቻነል ባዕሉ ሓውና ሰልጠነ ባዕሉ ነዚ ቃልሲ ይጠቕሞ ዶ ይመስለኩም ክብል እዩ ኣቢሉ ብዙሕ ኣብ ሰለስተ ዝነበረና መደብ ማለት እዩ እቲ ዓዶ ክዶ ልቆታ ጥሕሚሎ ገለ ሃለውሎ ብዙሕ ዝምጠነ ትግርኛ ኮይኑ ማለት እዩ ሰልጠነ በዓል እሩም መልሓስ በዓል እዱብ መልሓስ ማለት እዩ ለይንዲ ዝበሃል ዘሎ መሕለፎ ተራኾንካስ ሎጎናትካ ዘይቀየርካ ሰቢኻ ሎጎ ክትቅይር ዘይትኽእል ሰቢኻ ሰብ እንድሕር ዘይሰሪሕሉ ታብኔል ክሰርሕ ዘይክእል እዩ ትብላዕሊ ዝግበር ትገብሮ እሱ ክሰርሕ ዘይክእል እዩ ሰልጠነ ክሳብቲ ማለት ማሊ ታምኔል ናቱ ናይ ጀማሪ ናይ ኣማተር ዩቲበር በቃ ስቕ ኢሉ ጥቅዕ ወላ ኣርእስቲ ከመይ ይፅሓፍ ፅሑፍ ከመይ ይፅሓፍ ስእሊ ከመይ ይግበር ገለ ኣብዚአን ዝተወሰና 3-4 ዋርሕ ግዲ ሓደ ዝሕግዞ ሰብ ረኺቡ ናይ ፕሮፌሽናል ታምኔል ይሰርሕ ኣሎ እምበር ዩቲብ ይሮስ ተኻላሳይ ደፋር ገለ ክኸውን ይኽእል እዩ እንታይ ኢና ንርኢ ዘለና እዚኣ ኩላ ጉጅለ ብዙሕ ግዜ ተዛሪብና እንዲና ናይ ተልመደን ምንባሩ ኣብ ንሓድሕድካ መብላዕ ሓደ ንጹር ዕላማ ዘይብሉ ኩሉ ግዜ ኣብ መወዳእታ ሓያል መንገዲ ኸይዱ ንሓድሕዱ ክባልዕ ምዃኑ ፍሉጥ እዩ ምክንያቱ መትከላት ናይቲ ቃልሲ ዝበሃል ወይ እውን ኣብ ኤርትራ እንታይ ራእይ ናትካ እንታይ ኢኻ ትደሊ ኣብ ራእይ ናይ ኤርትራ ትበሃል ባንዴራ ዘይትቕበል ህዝባ ዘይትቕበል ሓድነታ ዘይትቕበል ኣብ ብዙሕ ነገር ዘይተሰማማዕካ ፖለቲካ ክትሰርሕ ይትኽእል ኢኻ ፖለቲካ ልክዕ ከም ገዛ እዩ መሰረት የድልዮ ኣብ ምንታይ ዝተሰረተ እዩ ኣብ ሑፃ ዝተሰረተ ወይ እውን ኣብ ሰማይ ዝተሰረተ ገዛ እንድሕር ኣለካ ኮይኑ ናይ ግዜኡ ሕቶ እዩ ንፋስ ብርትዕ ምስ በለ ንፋስ እውን የድልዮኒ ግዜ ወሲዱ ኣነ እውን ክብል ኢኻ ትርዮ
ኤርትራ is a blessed country ኤርትራ ዝተመረቐት ሃገር እያ ዝበሃል እንታይ እዩ ቶም ጸላእታ ኩሉ ግዜ ንህዝቢ ኤርትራ ሓድነቱ ከም ዝሕይል ዝገብሩ እዮም እንተስ ብፍላት እንተስ ብዕሽነት እንተስ ብዝተፈላለየ ወላ ኣብ ዝገብሮ ዘሎ እኮ የለኩም everything ንኤርትራ ነቲ ኤርትራውነት ከም ዝሕይል ዝገብር እዩ እዚ ድማ እዩ ሓደ ካብቲ ነዛ ሃገር እዚኣ ወላ ኣሜሪካን ቻይናን ብፍሉይ እንተደይደገፍዋ ኣምላኽ ይድግፋ እዩ ዘብለካ በዚ እዩ ኩሉ ግዜ ትርኢ ጸላእታ ኣብ ቅድሚያ ክወድቁ ኢኻ ትርኢ ንኣብነት ኣብይ ኣሕመድ ኤርትራ ከይተኮሰት ከላ እንታይ ይኸውን ኣሎ ንሪኢ ኣለና ስለዚ ኢን ጀነራል ናይ ብሓቂ ዘገርም ኩነታት እዩ ምናልባት ነቲ ኩነታት ኣብ መድረኹ ክግለጽ ይኽእል ኸውን ግን ብሓን ግዜኡ በዚ ጌርና ንሕለፎ መን እዩ ክፀባፀብ ትፀባፀብ ትኾንካ ግን መን እዩ ክትፀባፀቦ ኦኬ ድሓን ተፀባፀብ እንዶ ስኻ ኣነ ከምዚ ኢለሲ ሃገራዊ ኣገልግሎት ነዊሕኒ ክንዲዚ ዓመታት ገይረ እንደበለኒ ሕራይ ፅቡቅ ኣብዚኣ ብዙሕ ሰብ ዝፈትዋ وحدنا قوينا دق عسران دق سبعان ትጎየሉ ትዕንድረሉ ትሰርሓሉ ዕድሜኻ ኩሉ ሙሉ ንሃገር ትገብሮ ማለት ሃገር ምስ ፈለጥካስ ነብስኻ ትርስዕ ሃገር ምስ ፈለጥካ ነብስኻ ዘይምፍላጥ ትመርፅ ንሳ ውፅዕ መዓት እስኻ ድጎየኻላ እስኻ ድወደቕካላ እስኻ ዕድሜኻ ዝሃብካላ እስኻ ኩሉ ነገር ዝገበርካላ እናሃለኻሲ عبيتان تتوهن بنحن فيس معاد نتبسرعان أنا كونكو زبلوزي ويسخاي كونكا كل تبزع عاد زولو نزا هاجر واقع زغفل قرمز غنى من أساسي أسيز لك على الله نتبسرعات عمرتات عدلات إن حتتنا بزي لب قد خيناتنا بترك تأذين وازه عشان بايدو زي أكل دمز فساسا هاجر سيب لك على الله مستراح حدا ترى غنى تقوم علي دورو عنك عكازات خيران كتفرسو خمان نقادي كم نريو زلنا هبتم تولدي حفاي زبحال عبقت عماي مخانين عن رزلنا بزيك العالم أبزك أربع عمتات زرعناين كاب زرعناين فلويات سرحت زقت أمي زدرس مخانين عن رزلنا تخليت كليبون أبزيها رخيبا نيري كم بهاجر زي حسون نولو سواسي انتهي في الليل نزا أمن كاي مرعين أمنقو نتريو مؤمان زولو فللي حدري نعاخن تايو إذا عدا إذا خفل الحركوين غا عدما ملو مالت أبزح قراريش سلدم تسواتا فيديو بتخكل كنريو أي كالنا لنا تلي تقاقي عبارات دي أفقالك تمتيا كامين سون زبلي كندرو بايرال كوينات ملغتنات هنريو لنا بحكي powerful حيل زلوو أبقد مترايدي كونة تزربا إمكاننا بوليتيكا زلوا مرداتنا بوليتيكا نتسفح زخونين عن رزلنا من تانت مغارات عبد سميكم كم سمعكم كي تقصروا أنا بتاع ملخت مسمسة زيادة أبوك سم واصل الزلية I'm looking forward to this message كم جعينت بالحبز اللو ملخت دماء دسم لنا ريزم فلسفنا زنت أبارغن نمتعي بروه تسفات ذهبن تقباري نيرو عبشحن شعتميتن سلاساتات سمرا بقرص إنا فاريت مهنات نتي بوليتيكاون وتهدراون حيلوم زري ملكتي نيرو سالساي تقبراون أكبابياون مخنيات اتندفي مستنايتهن أقول ذا فيديو دي سينما سمريا زلا ني فيات هاليرو أمتازا تاريخنا تا زغلس فيديو man it's amazing للخل دما كميز بدنا وورلد هيريتاج انتاتي زلا بيرترا توريزم نايرترا عبي بوتنشال زلويو كم نريا زلنا ناشت صقناتات راي زدليو زلو يونسكو زبلو خاب نفسه كيف نزخرو خلو خراقه من ديز دفع نغن بعلم فلط دحان لو مخير قمكو كحلفيه مغنياتو ازي زمسلنا عالمنا ورشاتات كساب زودق ديوم صبيو زلو يس برغس كساب زودق يوم صبيو زلو ناتي مردا تقمي كومن حسب زغبرن كنتات الله بحفشا امبر كم زناراها خلخا كم درجه خلو بزعبا ورشا زحسب قال نجر مغبر نيرو ግን ብርግጽ ኤርትራ ስና ነኺሳ ገለ ነገር ክትገብር ኣለዋ እዚ ታሪኻዊ ህንፃታት የስት መንግስቲ ብዝካለት ተኸናኺኑ ሒዝዎ ኣሎ ክሳብ ሕጂ but we have to do something እዚ ናብ ዝበለፀ ማዕከን ስሕበት ናይ ኣፍሪቃ ክኸውን ከም ዝኽእል ግን ሩይ ዝኾነ ታሪክ ኣለና ኣስመራ ተዝፀበቐት ከተማ ኣብ 50ታት እያ ነይራ ኣብ ኣፍሪቃ ተዝፀበቐት ከተማ ኣስመራ እያ ነይራ ቁሩብ ትለይ ስራሕ ተሰሪሕና ድማ ነቲ ሬኮርድ ክምለሶ ከም ንኽእል ዘርኢ ምልክታት ኣሎ ቱሪዝም ተሰሲኑ ድማ እቲ መንገዲ ቀሊል ክኸውን ይኽእል ናበልና ናይ ሎም ኣርስ ኣብዚ ክንወዲና ፕሊዝ ላይክ ግበሩ
لايك جبروا شير جبروا حجزوا نزي channel دقيقنا نبلوكم علينا نعنت غيركم دما نحن لما ذيك علينا نعاهم زمتن كنقبرينا نايلو مار سبز خدي بزي حاجه تفكوا لو من كمالين وعدينا عقبين قادين تمالين لو من تمالين وعدينا عقبين قادين أبسناتنا بطري أبسناتنا من بعد دهر حصاد نفسان بقرينا الدقو